ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላምን ጸጋን ናይ ክርስቶስ ምሳኹም እዩ። ክብሪ ንእግዚኣብሔር ኣምላኽ ይኹን። እዚ ንዝበለጸ መዓልቲ ዝኸውን ዝበለጸ ቃል ዝብል ፕሮግራምና እዩ። ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ኣብ ስቶክሆልም ስዊድን ዝርከብ ዝመሓላለፍ እዩ። ክብሪ ንኣምላኽና ይኹን። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ እንካፈሎ ቃል ብምስማዕ ቃሉ ንፈወስ ዝብል እዩ። ብምስማዕ ቃሉ ንፈወስ። ርኢኹም ብሩኻት፣ ናይ እግዚኣብሔር ቃል ብግቡእ ክንሰምዖ እንተ ደኣ ጀሚርና፣ ካብ ስጋና ጀሚሩ ክሳዕ ኩሉ ናትና ነገራት ክፍውሶ እዩ ዝጅምር። ክፍውሶ ይጅምር ማለት ኩሉ ናትና ነገር ከምቲ እግዚኣብሔር ዝደልዮ ከም ዝኸውን፣ ፐርፌክሽን ከም ዝህልዎ፣ ብሉጽነትን ጽባቐን ከም ዝለብስ እዩ ዝገብሮ። ግን ንቃሉ ኣብ ኩሉ ነገራትና ንቕበልን ንሰምዕን ሰባት እንተ ደኣ ኮይንና እዩ። መጽሓፍ ከምዚ ኢሉ፣ ሉቃስ ምዕራፍ 17 ጥቕሲ 6፣ ምሳታቶም ወሪዱ ድማ ሰጥ ኣብ ዝበለ ቦታ ደው በለ። ብዙሓት ካብ ደቀ መዛሙርቱን ኣዝዮም ብዙሕ ህዝቢ ከኣ ካብ ብዘሎ ይሁዳ፣ የሩሳሌምን ገምገም ባሕሪ ጢሮስን ሲዶናን ክሰምዕዎ፣ ካብ ሕማሞም እውን ክሓውዩ ዝመጹ ኣብኡ ነበሩ። ንየሱስ እንታይ ክገብርዎ እዮም ደድሕሪኡ ዝኸዱ ነይሮም? ክሰምዕዎ። ንምንታይ ክሰምዕዎ? ምኽንያቱ ንዕኡ እንተሰሚዖሞ ፈውሲ ብኣካላቶም ከም ዝመጽእ ይፈልጡ ነይሮም። ብምስማዕ ንዕኡ ይፍወሱ ነይሮም። ብምስማዕ ንዕኡ ይድሕኑ ነይሮም። ብምስማዕ ንዕኡ ካብ ኩሉ ማእሰርትታት ሓራ ይወጹ ነይሮም። ብኻልእ ኣዘራርባ፣ ርኢኹም፣ ኩሉ ናትና ዘበለ ነገር ምንም ነገር ኣይኮነን ዝደሊ ዘሎ፣ ቃል እዩ ዝደሊ ዘሎ። ብሩኻት፣ ቃል እዩ ዝደሊ ዘሎ። ኢኮኖሚኹም ሓራ ክወጽእ ቃል እዩ ዝደሊ። ኣካልኩም ሓራ ክወጽእ ቃል እዩ ዝደሊ። ጥዕናኹም ክፍወስ ቃል እዩ ዝደሊ። ኣእምሮኹም ሰላም ክሰፍኖ ቃል እዩ ዝደሊ። ኩሉንትናኹም ቃል እንተ ደኣ ሰሚዑ ክፍወስ እዩ። ምኽንያቱ ኣብ ምስማዕ ቃሉ ፈውሲ ኣሎ። ግን ንቃሉ ብግቡእ ትሰምዑ ሰባት ዲኹም እዩ እቲ ሕቶ። እመኑኒ፣ እንተ ደኣ ንኹሉ ነገራትና ዝኸውን ቃል ክንሰምዕ እንተ ደኣ ጀሚርና፣ እቲ ነገር ሓራ ክወጽእ እዩ። ንኢኮኖሚኹም ቃል እንተ ደኣ ኣለኩም፣ ብኢኮኖሚ ፕሮስፐር ክትገብሩ ኢኹም፣ ክትብልጽጉ ኢኹም። ንጥዕናኹም ቃል እንተ ደኣ ሒዝኩም፣ ብጥዕናኹም ክትፍወሱ ኢኹም። ነእምሮኹም ቃል እንተ ደኣ ኣለኩም፣ ኣእምሮኹም ኣብ ሰላም ክኣቱ እዩ። ንምንታይ ተተባሃለ፣ ንኹሉ ዝኸውን እኹል ናይ እግዚኣብሔር ቃል ኣሎ፣ ግን ሰማዕቲ ይደሊ፣ ግን ሰማዕቲ ይደሊ። ስለዚ መጽሓፍ ቅዱስ ኣብ ምሳሌ 4:20 ከምኡ ኢልዎ ዘሎ፣ ወደየ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን፣ ንዝረኽቦ ህይወቱ፣ ንብዘሎ ስግኡ ኸኣ ፈውሲ እየን፣ ኣብ ቅድሚ ዓይንኻ ኣይተርሕቀን፣ ኣብ ውሽጢ ልብኻ ዕቆረን ኢሉ። ርኢኹም፣ እቲ ቃል ኣብ ልብኹም ርኸብዎ፣ ነቲ ቃል ስምዕዎ፣ ነቲ ቃል ኣስተንትንዎ፣ በቲ ቃል እቲ ጌርኩም ድማ ንኹሉ ነገራትኩም ፈውሲ ሕልፉሉ። ስለ ኩሉ ነገራትኩም ቃሉ እንታይ ይብል ስምዑ። ስለ ኩሉ ነገራትኩም ቃሉ እንታይ ይብል ሕሰቡ። ንጉዳይኩም ብዘለዎ ኣይትርኣይዎ። ኖ፣ ኖ፣ በቲ ኣምላኽ ዝብሎ ጌርኩም ርኣይዎ። ግን በቲ ኣምላኽ ዝብሎ ንነገራትኩም ክትርእይዎ መጀመርታ እቲ ኣምላኽ ዝብሎ ስምዕዎ። እግዚኣብሔር ከደንቐኩም እዩ። ንስኹም ብሉጻትን ብሩኻትን ኢኹም። ብምስማዕ ቃሉ ብኹሉ እንትናኹም ኣብ ፈውሲ ተመላለሱ። ሻሎም።